ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሻይ ገብረሃንስ እየ። ንሎሚ ድማ ዕዱም ኣሎኒ። ዕዱመይ ጋዜጠኛ ሃብቶም ዮሃንስ ክንዛረብ ኮይኑ፣ ንልዕሊ 30 ዓመት ብጋዜጠኝነት ዝሰርሐን መምህር እውን ዝነበረን፣ ሕጂ እውን ዝተፈላለዩ መጽናዕቲ ዝገብርን ኣብቲ ሞያ ዕምቆት ዘሎ ፍልጠት ዘለዎን ዜጋ እየ ቀሪበልኩም ዘለኹ። ንሱ ኣብ ሆላንድ ይቕመጥ። ኣብ ፌስቡክ እውን ሃብቶም ዮሃንስ ክንዛረብ ዝብል ኣብ ናቱ ገጽ ብዙሕ ግዜ ብዛዕባ ስፔሻሊ ብሞያ ጋዜጠኝነት ዝምልከት ዝጽሕፍ እዩ። ምስዚ ተተሓሒዙ ድማ ሎሚ ዕላል ክንገብር ዓዲመዮ፣ ፈቓደኛ ኮይኑ መጺኡ ኣሎ። ሃብቶም፣ መጀመርታ ዕድመ ኣኽቢርካ ስለ ዝመጻኻ ኣመስግነካ። ሽሻይ፣ ኣነ እውን የመስግነካ ስለ ዝዓደምካኒ፣ ከምኡ እውን ሬድዮ ኤሬና። ከም በዓል ሞያ መጠን ብኣታ ክንከይድ ኢና መስለኒ። ዝበለጸ፣ ጽቡቕ። ጽቡቕ። ሕራይ እምበኣር፣ መጀመርታ ፍቓደኛ ምዃንካ ደጊመ የመስግነካ። ስለቲ ኩሉ ግዜ ትገብሮ ኣበርክቶ እውን ከመስግነካ ግባኣኒ እዩ። እምበኣር ሎሚ ንገብሮ ዕላል ኣብቲ ሞያ ዝምልከት እዩ። ሕጂ ብቀዳማይ፣ ከም ቀዳማይ ሕቶ፣ ጋዜጠኝነት እንታይ እዩ ዝብል ክንጅምር፣ ድሕሪኡ ጋዜጠኝነት ሞያ ዝኾነሉ ስለምንታይ እዩ ዝብሉ ክነስዕብ ኢና። ከምኡ ከምኡ እንዳበልና ገለገለ ሕቶታት ኣለዉ። ብከምዚ ኣቐዲመ ዝገለጽክዎ፣ ጋዜጠኝነት እንታይ እዩ ዝብል ክንጅምሮ። መልስኻ ካብ ፍልጠትን ካብ ተመክሮን ዝብገስ ስለ ዝኾነ። የቐንየለይ ሽሻይ። ጋዜጠኝነት ሞያ እዩ። ስርዓት ናይ ሓበሬታ ምምማይን ምምርማር፣ ምእካብ፣ ምስትኽኻል፣ ከድሊ ከሎ እውን ምትርጓምን ምዝርጋሕን እዩ። ጋዜጠኝነት ስለምንታይ ሞያ ኮይኑ እንድሕር ኢልካኒ ድማ፣ ብቕልል ዝበለ ቅኑዕ ሓበሬታ ዋጋ ስለ ዘለዎ እዩ። ብዘይ ሓቀኛ ሓበሬታ ኢኮኖሚ ናይ ሓደ ሃገር ክንቀሳቐስ ኣይክእልን። ንምሳሌ እታ ሮይተርስ ኢልና ናይ ዜና ሓበሬታታት እትእክበልና ካብተን ኣሶሽየትድ ፕሬስ ካልኦት ካልኦት ኣለዋ፣ ግን ሮይተርስ እንድሕር ወሲድና ናይ ቀደም እያ። ሕጂ ነዚ ንምቅርራብ ኢለ ሪኦ ነይረሲ ወዲ ጀርመን እዩ ቶምሶን ሮይተርስ ዝጀመራ። ሕጂ ኣብቲ እዋን እቲ ብረጋቢት ከይተረፈ ሓበሬታታት ትልእኽ ነይሩ። ድሓር ናብ ለንደን ኣብቲ ፋይናንሻል ሰንተር ኣብኡ ነቲ ሄድኳርተሩ ወሲዱ። ኣብዚ እዋን እዚ 56.6 ቢልዮን ዶላርስ ኣሰት ኣለዎ። ሕጂ ከዓ ሮይተርስ ቀልጢፎም እዮም ዝሕብሩ። ክሬዲቢሊቲ እውን ተኣማንነት ኣጥርዮም እዮም ኣብ ፋይናንሻል ወርልድ፣ እንደገና ኣብ ናይ ፖለቲካ ዓለም እውን። ሕጂ እቲ ቅኑዕ ሓበሬታ ኣዝዩ ኣዝዩ ጠቓሚ ስለ ዝኾነ ኣብ ዴሞክራሲያውያን ሕብረተሰብ ዋላ ኣብቶም ዲክታቶርያውያን ከይተረፈ እውን ብዘይ ሓበሬታ፣ ብቅኑዕ ሓበሬታ ክንቀሳቐሱ ኣይክእሉን። ዝገብርዎ ውሳኔ ኣብ ሓበሬታ ዝተመርኮሰ እዩ። ኣነ ንስኻ እውን ብዘይ ጋዜጠኝነት ኣብታ ትነብረላ ዘለኻን ትሰርሓላ ዘለኻ ሃገር ስዊድን፣ ኣነ እውን ኣብ ኔዘርላንድ፣ ኣብ ግዜ ምርጫ ክንመርጽ ኣይንኽእልን ኢና። እንድሕር ደኣ ዘይፈሊጥና ናይቲ ሰልፊ እንታይ ዓላማ ኣለዎ፣ እንታይ ሓሳብ ኣለዎ። ስለዚ ሓበሬታ ወይ ኢንፎርሜሽን፣ ቅኑዕ ኢንፎርሜሽን ዋጋ ስለ ዘለዎ ብኡ እዩ ሞያ ኮይኑ። ጽቡቕ። ሕጂ ቅኑዕ እንተልና መቸም ዘይቅኑዕ ከኣ ኣሎ ናቱ ኣንጻር። ሕጂ እቲ ሓበሬታ በሎ እቲ ዜና ቅኑዕን ዘይቅኑዕን ዝኾነሉ ግዜያት፣ ኣጋጣሚታት ወይ እውን ቦታታት፣ ሃገራት ኣሎ ዶ? ብኸመይ ክኽፈል ይከኣል? ብፍላይ ኣብ ናትና፣ ኣብ ናይ ኤርትራውያን ግምት ኣእቲኻ ማለት እዩ። ቅኑዕ ዝኾነሉ እንታይ እንታይ ምስ ዘማልእ እዩ? ዘይቅኑዕ ዝኾነሉ እንታይ እንታይ ምስ ዘማልእ እዩ? ቅኑዕ ዝኾነሉ ብመን ምስ ዝረአ እዩ? ብመን ምስ ዝረአ እዩ ኸኣ ቅኑዕ ዘይከውን? ከመይ ንስኻ ትዕዝብትኻን ከመይ ፍልጠትካን ብዛዕባ እዚ? እወ፣ እሱ ኣብ ምንታይ ኣስተብሂለሉ መሲሉካ? ኣብ ናይ ነፃነት ዘለዎ ሃገር ማለት ጋዜጣ፣ ጋዜጠኝነት ዝማዕበለሉ ሃገራት ብቐሊሉ ቅኑዕን ዘይቅኑዕን ሓበሬታ ትፈልጥ ትኽእል ኢኻ። ምክንያቱ ነፃነት ስለ ዘሎ ጋዜጣታት፣ ጋዜጠኛታት ክምዕብሉ ክኢሎም እዮም። እንድሕር ደኣ ፍሪደም ኦፍ ኤክስፕሬሽን፣ ናይ ሓሳብካ ምግላፅ መሰል ዘየለ ግን ጋዜጠኝነት ክምዕብል ኣይክእልን። ዋላ ብናይ ኤርትራ ጥራሕ እንድሕር ርኢኻየንሲ እተን ጀሚረን ዝነበራ ናይ ነፃ ጋዜጣታት ብፕርስለው በቲ ተስፋ ዝነበሮ እዋን 96፣ 97 ስጋብ 1997 ስጋብ 2000፣ 2001 ከዓ ስለ ኣብቲ ምስ ተጎልዓፃ በሎ እተ ጀሚሩ ዝነበረ ዕሸል ጋዜጠኝነት እዩ ከማን ንሱ። ካልእ ግዜ ንመፆ ንኸውን። ብዙሕ እካታዕ ነይረ ምስኣቶም እውን ኣብቲ ዝገብርዎ ዝነበሩ። ብከምኡ ምክንያት እቲ ጋዜጠኝነት ክዕብልል ስለ ዘይክእል ሕንፍሽፍሽ እዩ ዝበዝሕ። ሕጂ ዝግበር ዘሎ ድማ ኣብ ዲያስፖራ ክትሪኦ ከለካ ብዘይ ሓደ ክልተ ኣብ ትሕቲ ናይ ወፃኢ በዓል ቮይስ ኦፍ ኣሜሪካ፣ BBC፣ ራድዮ ኤሬና እውን ስጋብ ኣብ ዝቀረባ እዋን ኣብ ትሕቲ ሪፖርተርስ ዊዝኣውት ቦርደርስ ዝነበረትሉ ተመክሮታት ስለ ዘሎ ምስቲ ኩሉ ጉድለታት ንሳተን ዶ ይሕሻ ትብል። እቲ ካልእ ግን ብሓደ ዕላማ እዩ ዝትስእ ዘሎ፣ እሱ ከዓ በቃ ኣንፃር እቲ መንግስቲ ስለ ዝኾነ እቲ ትሰምዖ ሓደ ነገር እዩ። ብዙሕ ግዜ ከዓ ኣብ ጭብጢ ዝተመርኮሰ ኣይኮነን። ምክንያቱ ከምዚ ዓንተወይ ክንብሎ ዝፀናሕና ሲ ጋዜጠኝነት ሞያ እዩ። ናቱ ስርዓት ኣለዎ፣ ናቱ ሕጊ ኣለዎ፣ ናቱ ኤቲክስ ከ ኣለዎ። ሕጂ ቀንዲ ካብቲ መጀመርያ ናቱ ኤቲክስ ፋክት ወይ ከዓ ሓቂ። ካልእ ዝመርሓካ ነገር ክህሉ የብሉን ኣብ ጋዜጠኝነት፣ ሞያዊ ጋዜጠኝነት። ንስኻ ነታ ሓቂ ኢኻ ከተጋልፃ፣ ሓበሬታ ኣምፂኻ ከተጋልፃ ክብል ከለኹ እዚ ኣንፃርነት ኣለዎ እሱ ማለት ኣይኮንኩን። ሓቂ ሓበሬታ መሚኻ ኢኻ ተቕርቦ። ስለዚ ኣብታ ሕቶኻ እቲ ሓቅን ደይሓቅን ወይ እቲ ቁኑዕን ደይቁኑዕን ብኸመይ ንመምዮ እንድሕር ኢልካ፣ ሓደ ካብቲ ሞያ ናይ ጋዜጠኝነት ከዓ ምምርማር፣ መርሚርካ መሚኻ ብክልተ ወገን ሰሚዕኻ፣ ብሓደ ወገን ጥራሕ ዘይኮነ ብክልተ ወገን። እንደገና ሓደ ምንጪ ምንጪ ኣይኮነን። One source is not a source ኢና ንብል ኣብ ጋዜጠኝነት። ምክንያቱ ሓደ ሰሚዐ ኢልካ ሓበሬታ ሒዝካ እንድሕር መፂኻ ቅኑዕ ኣይኮነን። እቲ ዝበሃል ዘሎ ሓቂ ድዩ ኢልካ ብካልእ ክፍልታት ከዓ ክትምርምሮ ኣለካ። ስለዚ እዚ ሓቂ ይገብሮ ማለት እዩ። መሰኻኽር ኣለዉ። ቅድሚ ዝስዕባ ቅሬታ ግበረለይ ክኸልፈካ እንተፍቂድካለይ። እሺ። እቲ ጋዜጠኛ ነቲ ዜና ምስ ረኸቦ ክኸውን ይኽእል፣ ነቲ ሓበሬታ ወይ ነቲ ፍጻመ ምስ ረኸቦ፣ በዚ ትብሎ ዘለኻ መስርሕ ኣሕሊፈዮ እየ፣ ሕጂ ናብ ኣየር ክፍኖ ኣለዎ ኢሉ እንድሕር ደኣኒ ናብቲ ልዕሊኡ ዘሎ ሓለቓ፣ ናብቲ ልዕሊኡ ዘሎ ኤዲተር ወይ ከዓ ፕሮግራም ዳይሬክተር እንድሕር ሰዲድዎ፣ ክፍኖ ድዩ ዘለዎ? ንኸይፍኖ ኸ እንታይ እንታይ መስርሓት ይሓልፍ? እሶም ከ እንታይ ዓይነት ነገር እዮም ዝከታተሉ? እንታይ እዮም ዝከታተሉ? ሕጂ ንኣብነት ሓደ ዜና ተፈጺሙ ኣሎ ከምዚ ዓዲ ይበሃል እሞ፣ ኣብቲ ዓዲ ምፍጻሙ ዘይምፍጻሙ ከዓ ተረጋግጸሉ መካኒዝም ወይ ተረጋግጸሉ መንገዲ ከዓ ዕጹው ይኸውን። ብፍላይ ከምዚ ናይ ኤርትራ ኢንተርነት ምስ ዘይምህላው፣ ኣብ ኤርትራን ኣብቲ ከባቢ ኤርትራን ዝፍጸም ነገራት፣ እቲ ኢንተርነትን እቲ ክተረጋግጸሉ ትኽእል ናይ ሓበሬታ ኣማራጺታት እውን ስለ ዝውሕድን፣ እቲ ጋዜጠኛ እዚ ሓበሬታ ዘሎ ነቲ ስርዓት ከዓ ይሃሲ ዝብሎ ዝተፈብረኸ እውን ክኸውን ይኽእል እዩ። እንድሕር ኣቕሪብዎ፣ እቲ ህዝቢ ከዓ ይቕበሎ እዩ ነዚ ሓበሬታ እዚ ኢሉ እንተኣሚኑ፣ እቶም ኣብ ልዕሊኡ ዘለዉ ኣካላት መነ መን እዮም ነቲ ዜና ኣረጋጊጾም ክፍኖን ዘይክፍኖን ዝውስኑ? እሱ እውን ዘለዎ ተራ እንታይ እዩ? እቶም ኣብ ልዕሊኡ ዘለዉ ሓለፍቲ ኸ ወይ ኣብ ልዕሊኡ ዘለዉ መሳርሕቲ ክኾኑ ይኽእሉ፣ ኣብ ልዕሊኡ ዘለዉ ሓለፍቲ ክኾኑ ይኽእሉ፣ እንታይ ተራ እዩ ዘለዎም ኣብ ከምዚ ዓይነት ዘለናዮ ግዜ ብፍላይ? እወ፣ ቅድሚ ናብኣ ምምላስከይ ሕጂ እቲ ቅርፂ ካብ ተመክሮታተይ እቲ ቅርፂ ናይ ሜድያ ኣርባዕተ ፅፍሒ እዩ ዘለዎ። ኣብ ብሕልፊ ኣብ ጋዜጣ፣ ኣብ ፅሑፍ መጋዚናት እንድሕር ኮይኑ ኣመሓደርቲ ኣለዉ። እዞም ኣመሓደርቲ ናይታ ካምፓኒ ኣመሓደርቲ ስለ ዝኾኑ ኣብ ርሑቕ እዮም ካብቶም ጋዜጠኛታት። ድሕሪኦም ነቲ መዓልታዊ ስራሕ ዘካይድ ዳይረክተር ኣሎ። ከምዚ ካቢነት በሎ ዳይረክተር ኣሎ። ኣብ ትሕቲኡ ናይ ሂውማን ሪሶርስስ፣ ናይ ህዝቢ፣ ናይ ሰራሕተኛታት ዝመሚ፣ ናይ ገንዘብ፣ ናይ ሕጊ፣ ናይ ዝተፈላለዩ ትካላት ኣለውዎ። ካብኣቶም ተፈልዮም እቶም ጋዜጠኛታት ኣለዉ። እቲ ዳይረክተር ሕጂ ኢዱ ኣየእቱን እዩ እቶም ጋዜጠኛታት ኣብቲ ትሕዝቶ ኣይዘራረቡምን ማለት ኣይኮነ። ምክንያቱ ዋላ እቶም ኣመሓደርቲ እውን ክዛረቡ ክእሉ እዮም። እንድሕር ደኣ ካብቲ ዕላማ ናይቲ ጋዜጠኝነት ወይ ካብታ ስቴሽን ዕላማ ተፈልዮም ክሰርሑ ተራእዮም ወይ ብሕጊ እውን ስለ ዘሕትቶም እንድሕር ዘይቅኑዕ ሓበሬታ ክዝርጋሕ ተራእዩ ናይ ግድን ኣብ ዝርርብ ይመጽእ እዩ። ግን ሓፈሻዊ ስጋብ እቲ ኤቲክስ እቲ ስነ ስርዓት ናይ ጋዜጠኝነት ተኸቲሎም ዝኸዱ እቲ ዳይሬክተር ኢዱ ኣየእቱን እዩ። እንታይ ደኣ ሄድ ኤዲተር ኣሎ፣ ድሕሪኡ ኤዲተር ኢንቺፍ ንብሎ ኣሎ፣ ንዕኡ ዝሕግዙ ከዓ ዝተፈላለዩ ኣለዉ ምክትላት። ሕጂ እዚኣቶም ተኣኪቦም መዓልታዊ ስለ ዝዘራረቡ፣ መዓልታዊ ስለ ዝባላልሑ ብናይ ጋዜጠኝነት ኮረስፖንደንት፣ ሕጂ ኮረስፖንደንት ኣለውና ኣብ ዝተፈላለያ ሃገራት። ሕጂ ንሳቶም ቀዲሖም ስኢሎም ዝኾነ ነገር ይሰዱ እዮም። ክሰዱ ከለዉ ነዚኣ ዝከታተል ኤዲተር ኣሎ ንበይኑ ኣብቲ ግሩፕ ኣጻርዩ እንድሕር ደኣ ኣድልዩ ምሁራት ሓቲቱ እንድሕር ኣድልዩ ናብቲ ኤምባሲ ዝምልከቶ ብምሕታት ኩላ ተጻርያ ቀዳድ ክትህልዋ የብላን። ጽባሕ ንግሆ ነታ ካምፓኒ ነታ ናታ ናይታ ካምፓኒ ተኣማንነት ናይቶም ጋዜጠኛታት ተኣማንነት ኣብ ሓደጋ ከየብጽሕ ተባሂሉ ተመርሚሩ ኩሉ ይኣቱ። እንድሕር ደኣ ቀዳድ ኣለዋ ወይ ትጸንሕ ወይ ከዓ ናብቲ ኮረስፖንደንት ንምሳሌ ወይ ነቲ ሪፖርተር ኣብ ውሽጢ ዓዲ ተኮይኑ መሊስካ እታ ጉዳይ ኣጻሪኻያ ተመለስ ይበሃል። ተቐልካ ኣይዝርግሓን እዩ። ስለዚ በዚ ምኽንያት እቲ ጋዜጠኝነት ብጣዕሚ ብጣዕሚ ከቢድ ሞያ ዝኾነ። ኣብዚ ናትና ኩነታት ተመሊስና ወይ ኣብዚ ናትና ኩነታት ክንሪኦ ከለና እቲ ሞያ ናይ ጋዜጠኝነትን እቲ ናይ ሜድያ ኣበርክቶን ነቲ ቃልሲ ክሕግዝ ተባሂሉ እዩ ዝግለጽ። እዚ ክንምንታይ እዩ ቅኑዕ፣ ክንምንታይ እዩ ጠቃሚ፣ ክንምንታይ እዩ ሃሳይ? ተስፋ ገብር ካብቲ ዝመደብ ናይ ሕቶ ወፃኢ ኮንኩን ዝሓትት ዘለኹ ምትእስሳር ስለ ዘለዎን ነዚ ናትና ኩነታት ከዓ ብዕምቆት ስለ ዝከታተሎ ንስኻ እቲ ሜድያ ብመሰረቱስ ሓበሬታ ክምግብ ድዩ ክትከል ዝግብኦ ዋላስ ንቃልሲ ክሕግዝ እዩ ክትከል ዝግብኦ? ቃልሲ ከ ብሓበሬታን ብናይ ሜድያ ትካላትን ክንምንታይ እዩ ዝሕገዝ? ምስ ቃልሲ ዝተተሓሓዘ ጋዜጠኝነት ኣይብሉን፣ ፕሮፓጋንዳ እዩ። ምክንያቱ ዕላምኡ ኣንጻር ኣብ ስልጣን ዘሎ መንግስቲ እዩ። ሕጂ እቶም ንቃለስ ዝብሉ ዘለዉ ድማ ዝተፈላለዩ ሰልፍታት ኮይኖም ናቶም ዕላማ ኣለዎ። ሕጂ እዚኣቶም ሜድያ ዘድልዮም ዘሎ ንፕሮፓጋንዳ ንክሰርሑ እዮም። ከምዚ ድምፂ ሓፋሽ ንህዝቢ ሓቂ ንምሕባር ኢሉ ዝትስእ ናይ ሜድያ ትካል ግን እታ ናቱ መምርሒት ሓቂ ጥራሕ ክትከውን ዘለዋ። መምዩ ኣጻፊፉ ከቕርብ ክኽእል ኣለዎ። ናቱ ተኣማንነት ድማ ነቲ ንመንግስቲ ክግልብጥ እየ ኢሉ ዝትስእ ወይ መንግስቲ ክቕይር እየ ኢሉ ዝትስእ ሰልፊ ወይ ከዓ ነቲ ናይቲ መንግስቲ ዘይኮነሲ ነቶም ዜጋታት እዩ። ዜጋታት ክብለካ ከለኹ ሕጂ ህዝቢ ኤርትራ ክኸውን ይኽእል፣ ግን ዋላ ህዝቢ ኢትዮጵያ እውን ህዝቢ ኢትዮጵያ ስለ ዝኾነ ሓሶት ክምግበ ዝብል ሜድያ ሜድያ ኣይኮነን። ሓቂ እዩ ዘምፅእ። ሓቂ ምፅኡ ከዓ በቲ ሓቂ እዩ ዝምራሕ። እቲ ናቱ ተኣማንነት ሎያሊቲ ከዓኒ ንሲቲዝንስ ንህዝቢ። ምክንያቱ እቲ ህዝቢ እዩ ከዓ ናቱ ተኸታታሊ። ስለዚ ኣብ መንጎ ነቲ ህዝቢ ምግልጋልን ኣብ መንጎ ነቲ ሞያ ብሓቀኛ ብርትዓዊ በቲ ኢቲክ ዘለዎ ኣገባብ ምምራሕን ፍልልይ ኣሎ ዶ? ከም ዝመስለኒ እቲ ህዝቢ ብሓደ ቃና ኣንፃር ሓደ ስርዓት በሎ ኣንፃር ሓደ ነገር ጠጠው ዝበለ እንተኮይኑ እሞ ንስኻ ኸ ሓቂ ክተምፅእ ከለኻ እቲ ህዝቢ እውን ዘይቅበሎ እንተኮይኑ ነቲ ህዝቢ ምባል ነቲ ሞያ ኣይሃስዮን ዶ? ነቲ ሞያን ነቲ ኢቲክ ናይቲ ሞያን ጥራሕ ተኸቲልካ ምኻድ ርእሱ ዝኸኣለ ሓደ ኣገዳሲ ትካል ናይ ሃገር ምዃኑ ምርኣይ ዶ ኣይሓይሽን ወይ ኣይቀልልን ወይ ኣይምረጥን? ሓቅኻ ኣብ ሓደ ኢና ዘለና። ኣነ እንታይ ማለት እየ፣ ተኣማንነት ናይ ጋዜጠኛታት ንዜጋታት እዩ ክብል ከለኹ ንደቂ ዓድኻ ወይ ንደቂ ጎደቦኻ፣ ንደቂ ሃይማኖትካ ወይ ንደቂ ሰልፍኻ፣ ንደቂ ብርጌድ ንሓመዱ ወይ ንደቂ ናይ ህግደፍ ገለ ኣይኮነን። ህዝቢ ኤርትራ እሳቶም እውን ኣለዉ። እቶም ናይ ህግደፍ እውን እኮ ህዝቢ ኤርትራ እዮም። እቶም ናይ ብርጌድ ንሓመዱ እውን ህዝቢ ኤርትራ እዮም። ህዝቢ ሕጂ እዚ ሓቂ ክሰምዕ እንድሕር ደልዩ እቲ ጋዜጠኛ መርሚሩ እዩ ሓቂ ዘምፅእ። እቲ ህዝቢ ይቀበሎ ኣይቀበሎ እዚ ናቱ ጉዳይ እዩ። ንስኻ ግን ኣብ ሓቂ እንድሕር ትረግፅ ኮንካ እሞ ክሬዲቢሊቲ እንድሕር ደኣ ሸሚትካ እቲ ህዝቢ ክኣምነካ እዩ። እንድሕር ደኣ ንሓደ ክፍሊ ህዝቢ ጥራሕ ተገልግል ኮንካ ግን ካብቲ ኤቲክስ ናይ ጋዜጠኝነት ርሒቕካ ኣለኻ፣ ህዝቢ ከዓ ኣይኣምነካን። ስለዚ ንቃልሲ ኢሉ ዝትከል ሜድያ ናይ ፕሮፓጋንዳ እዩ፣ ናይ ጋዜጠኝነት ኣይኮነን። ሕጂ ሞያዊ ማሕበራዊ መራኸቢታት ክንብል ንኽእል ዶ? ኣብ ማሕበራዊ መራኸቢታት ዝሰርሑ ግን ከዓ ሞያውያን ኣለውና ዶ? ብፍላይ ኣብ ኤርትራውያን ትዕዘቦ እንተኾንካ፣ እንድሕር ዳ ዘየሎ ኮይኑ ከዓኒ ኣብ ማሕበራዊ ሜድያ ዝሰርሑ ግን ከዓ እቲ ሞያ እውን ዘማልእዎ ክህሉ ከም ዝኽእሉ ብግምት እየ ዝዛረብ ዘለኹ። ከምኡ ክህሉና ወይ ከምኡ ኣለውና ኢልካ ትሓስብ ዶ ንስኻ? እንተዘይብልና ኸ ከመይ ክህልወና ኣለዎ ኢልካ ትኣምን? ካልኣይቲ ሕቶ እንድሕር ዘየብዚሐልካ ማለት እዩ፣ ኣብ መንጎ ሞያውያን መራኸቢ ብዙሓንን ናይ ብሕቲ መራኸቢ ብዙሓንን እንታይ ፍልልይ ዘሎ ምስለካ? እዋ፣ እታ ቀዳመይቲ ምስቲ ዓንተ ወይ ዝበልኩኻ ዝተተሓሓዘት እያ። ኣብ ፀቕጢ ዘለዎ ሃገር ወይ ፀቕጢ ዘለዎ ሕብረተሰብ ካብቶም ክምዕብሉ ዘይክእሉ፣ ኢኮኖሚ እውን ከምኡ፣ ግን ካብቶም ክምዕብሉ ዘይክእሉ ጋዜጠኛታት። ሕጂ ክትሪኦ ከለኻ ዓቢ ክስራን እዩ። ሕጂ ምስዚ ሕቶኻ እየ መሊሰም ዝሓስቦ ዘለኹ። ኤርትራስ ናታ ጋዜጠኛታት የብላ። ሓደ ክልተ ጥርጥር ኢልካ ኣለዉ። እናወደቑ እናተስኡ ዝተማሃርዎ፣ ባዕላቶም ዝፈተንዎ፣ ኣብ ስኩል ኦፍ ጆርናሊዝም ወዲኦም ዘገልግሉ ዘለዉ ጋዜጠኛታት ግን ኣይተሓዘለይ ኣይፈልጥን። ውሑዳት እዮም እምበር ኣለዉ። እወ፣ ማለተይሲ ክዋስኡ ኣይርእኽዎምን። ኣብ ናይ ወፃኢ ናይ ሜድያ ጋዜጠኛታት ኣትዮም ክዋስኡ ኣይርእኽዎምን። ውሑዳት እዮም እምበር ኣለውና። ኦኬ፣ ኦኬ። ኣይኖት ኣበየናይ ስቴሽናት ከም ዝሰርሑ ኣይፈለጥኩን። ተረዲአካ። ተረዲእካኒ? እዋ። ሕጂ ኣብ ቮይስ ኦፍ ኣሜሪካ ኣለዉ፣ ኣብ BBC ኣለዉ። ክሪኦ ከለኹ ግን ንመን እዮም ዘገልግሉ ዘለዉ ዘብል ዓቢ ሕቶ የምፃልካ እዩ። ምክንያቱ ዋላ ሕጂ ናይ VOA እንድሕር ሪኢኻዮስ ናይቲ መንግስቲ መግለፂ ኣንቢቦም እዮም ዝጅምርዎ እቲ ፕሮግራም። ኣይሕብሩን ኣለዉ፣ ኣይሰርሑን ኣለዉ ኣይኮንኩን ዝብል ዘለኹ። ግን ናይ ኤርትራውያን ጋዜጠኛታት ብኤቲክስ ናይ ጆርናሊዝም ተሰሪቶም ዝኸዱ እሞ ነታ ሃገር ነቲ ህዝቢ እናገልገሉ ንጋዜጠኝነት ዝሰርሑ ውሑዳት እዮም። እዚ ከዓ ክስራን ናይቲ ናይ ዝሓለፈ ዓመታት ዘሎ ፀቕጢ እዩ። እዚ ሓቂ እዩ። መርሚርካ ዝርከብ ሓቂ ስለ ዝኾነ ሓሶት ኣይኮንኩን ዝዛረብ ዘለኹ። ስለዚ ናይ ሞያውያን ጋዜጠኛታትን ናይ ብሕትን ኢልካኒ። እወ፣ ሞያውያን፣ እታ ቀዳሚት ሕቶ እንታይ ነይራ? ሞያዊ ማሕበራዊ መራኸቢታት ኣብኡ ሕጂ ካብቶም ካምፓኒታት ውፅእ ኢሎም፣ ምክንያቱ ካምፓኒታት ናይ ባዕሉ ኮድ፣ ናይ ባዕሉ ዕላማታት ስለ ዘለዎ፣ ካብ ውፅእ ኢሎም በቲ ሞያ ከየጥፍእዎ፣ ናይቲ ሞያ ርዝነት ከየጥፍኡ፣ ግን ከዓኒ ነፃ ኮይኖም ዝሰርሑ ኣለዉ። ዩቱብ ከፊቶም ድዮም፣ ቻነል ከፊቶም ድዮም ዝሰርሑ ኣለዉ። ሕጂ ክልቲኦም ኣለዉ ማለት እዩ። ኣባና ኤርትራውያን እቲ ሞያ ኣይኮነን ዘገድስ፣ ዩቱብ ክትከፍት ጥራሕ እዩ ተገዳሲ። ዩቱብ ከፊቱ ከዓ ሰብ ከም ድሌቱ ይኸይድ ኣሎ። እቲ ሞያ ኣይሓለውን። ከም ዝበልካዮ ከዓ ንኩሉ ህዝቢ ዘይኮነ ዝተወሰነ ክፋል ናይ ህዝቢ ጠሚትካን ንዑ ሒዝካ ምኻድን ጥራሕ እዩ ዘሎ። ኮይኑ ግን ኣብቶም ናይ ደገ ዜጋታት ክንሪኦ ከለና እቲ ሞያ ከየጥፍእዎ ኣብ ማሕበራዊ መራኸቢታት ኮይኖም ከዓ ሞያዊ ዝኾነ ስራሕ ከዓ ዘበርክቱ ኣለዉ። እሱ ማለት እየ ነይረ። እወ፣ ሕጂ እንታይ ድዩ፣ ንምሳሌ ጋዜጠኝነት ከም ሓኪም፣ ከም ጠበቃ፣ ከም ፈራዳይ፣ ከም ካልኦት ሞያታት ብሕጊ ዝተሓፅረ ኣይኮነን። ሞያ ስለ ዘይኮነ ኣይኮነን። እንታይ ደኣ ምስ ፍሪደም ኦፍ ኤክስፕሬሽን ስለ ዝተተሓዘ፣ እንድሕር ደኣ ቀይድናዮ ህዝቢ ሓሳባቱ ክገልፅ ኣይክእልን ካብ ዝብል ተበጊሶም እዮም። እሱ ከዓ ቅኑዕ እዩ። ሕጂ እዚ ግን እንታይ ሳዕቤኑ? ከምዚ ቃንጥሻ ዓሶ ኣብ ዝኾነ ከከፊቱ ሰብ ኣነ ጋዜጠኛ የብለካ፣ ኣነ ናይ ሜድያ ሰብ የብለካ። እንታይ ማለት እዩ? ሕጂ ኣለዉ ዝፍትኑ ፅቡቕ ሓበሬታ እውን፣ ከም በዓል ኣዝማሪኖ ፈቲኖም፣ ከም በዓል ዓዋተ ፈቲኖም፣ ሳሙኤል ገብረ ህይወት ዓካዓካ፣ ደሃይ ኤርትራ ዝብላ፣ ፋኑስ ኔትወርክ ናይ ዩኤሊኖ፣ መስትያት ቤትና ናይ ዘካርያስ። እዚ ሕማቕ ኣይኮነ፣ ምክንያቱ ዝተፈላለየ ፕሮግራማት እናምፁ ሓሳባቶም ይገልፁ ኣለዉ። ጥራሕ ሞያውያን ጋዜጠኛታት ድዮም? ኣብቲ ቀራርባ እዩ፣ ኣብቲ ሰራርሓ እዩ። ምክንያቱ እንታይ መሲልካ፣ ሞያዊ ጋዜጠኛ ክትከውን እንድሕር ኮንካ በይንኻ ክትከውን ኣይትኽእልን። ምሳኻ ኮይኑ ዘብልሓካ ብፃይ ብፆት የድልዩኻ እዮም። ኣነ ሕጂ ኣፀቢቐ ዝተምሃርኩሉን ዝዓግበሉን ዝፀግበሉን እቲ ምርኻብ፣ እቲ ኣኼባ ንገብሮ ጋዜጠኛታት መዓልቲ መዓልቲ ተኣኪብካ እንታይ እዩ ኣርእስቲ ዘሎ ናይ ሎም መዓልቲ፣ ብኸመይ ነካይዶ እናበልካ ትገብሮ፣ ንሱ እዩ ሞያ ዝገብረካ፣ ኣብኡ ትመሃር ኢኻ። ብተወሳኺ ክገርመካ ኣብ ትምህርቲ ናይ ጆርናሊዝም ጥራሕ ዘይኮነሲ እና ሰራሕና ከለና ናብ ሜድያ ኣካደሚ እናተለኣኽና ንመሃር። ድሕር ደኣ ሓላፊ ኮንካ ቲም ማኔጅመንት ትመሃር። እንድሕር ደኣ ፕሬዘንተር ኮንካ ጎረሮኻን ድምፅኻን ከመይ ጌርካ ከም ትመሃር፣ ከም ትቐውም ትመሃር፣ ከም ተቕርብ። ንሱ ጥራሕ ዘይኮነሲ ዝገርመካ ኮረስፖንደንት ካብ ሙሉእ ዓለም ክበፅሑ መፁ። ክበፅሑ ምስ መፁ ናብ ንሜድያ ኣካደሚ ኮርስ ወሲዶም ይኸዱ። ኣብ ተቀራርብኦም እቲ ናቶም ኣቀራርባ ስጋዕ ሕጂ ዶ ይእከብ ተራእዩ፣ ተራእዩሲ እቶም መማህራን ሽዑ ንዕኡ ሪኦም ከምዚ ጌርካ ከተቐርብ ከለካ ከምዚ ክትገብር ኣለካ፣ ከምዚ ክትገብር ኣለካ። እዚ ኩሉ ትምህርትታት በይንኻ ክትገብሮ ኣይትኽእልን ኢኻ። እንታይ ደኣ ኣብ ሞያ ሕጂ ኤርትራውያን እውን ነዚታት ክግበር ይከኣል እዩ። ነቶም ሓደ ክልተ ዘለዉ ፈላጣት ብዝተፈላለየ መገዲ እናምፃኻ ኣብዚ ሆላንድ እውን ክንደይ ይገብር 10 ጋዜጠኛታት ኮኑ ካብ ካናዳ፣ ካብ ሳሙኤል ዓካዓካ እውን ነይሩ፣ ካልኦት ካልኦት መፂኦም ትሬኒንግ ወሲዶም ከይዶም። እዚታት ክሕግዘካ ክእል እዩ። ንሕና ግን እንታይ ኮይኑ ምስቲ መዓልታዊ ናብራ ዘለዎ ሰብ ኣብ ካልእ ዋጤጥ ማጢጡ ስለ ዝበዝሖ፣ ኣይተም ሰሪሕካ ምስዳድ ጥራሕ ኮይኑ። ኣየናእሶ ኣይኮንኩን ዘለኹ። ዘሎ ፃዕቅታት ዓብዪ ኣስልጦ እዩ። ብጣዕሚ ብጣዕሚ ከዓ ንኩላኻትኩም ከመጉሰኩም እየ ዝደሊ። ጥራሕ ከመይ ጌርካ እዚ ክብ ይብል፣ ከመይ ጌርካ ሞያዊ ኮይኑ ሲ ነቲ ህዝቢ ክናፍቆ። ምክንያቱ ሓበሬታ ንሰምዕ ኣለና፣ ቅኑዕ ሓበሬታ ንሰምዕ ኣለና። ምስቲ ሕጂ ዓንተ ወይ ዝበልካዮ እቲ ናይ ሞያ እንታይ ኣሎ? ኩሉ ግዜ ወለድና እውን ይብሉ እዮም፣ ቃል ክልተ ከይሰማዕካስ ኣይትፍረድ። ይለመድ በሃላይ ኣነ። ዋላ ብዛዕባ ሕጂ ናይ መንግስቲ ኤርትራ ሓንቲ ነገር እንድሕር ተባሂላ ሰባት ዋእ እንታይ ዝብል ዘሎ ክብሉ ንኽእሉ። ግን መዋእለይ ደጊመያ እዚኣ። ናብቲ ኤምባሲ ትሓትት ኢኻ። ከምኣ ኢና ንገብር ንሕና፣ ጅብ ናይ ሆላንድ ናብቲ ኤምባሲ ትድውል። ዋላ ናይ ራሻ ይኹን፣ ዋላ ናይ ኖርዝ ኮርያ ይኹን፣ ዋላ ናይ ኤርትራ ይኹን። ድሓር ኣብታ ተቕርባ ኣይተም እንታይ እዚ ከምዚ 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 ይበሃል ኣሎ። ድሕር ደይረጋገጽካ ምንጭታትካ ርግጸኛታት ደይኮይኖም ይበሃል ኣሎ፣ ግን ኣየረጋገጽናን። ነዚ ከነረጋግጽ ናብ ኤምባሲ ደዊልና ኔርና፣ መልሲ ግን ኣይሃበናን። ወይ ከዓ መልሲ ተሂቡካ እታ መልሲ ተቕርባ። ሕጂ ካብቲ ንበይኑ ዝሰርሕ ጋዜጠኛ፣ እዚ ሞያውያን ጋዜጠኛታት እዚ ይፈልዮም። ምፅራይ እሞ ከዓ ብክልተ ሰለስተ መገድታት ሓቲትካ። ብተወሳኺ ኣብቲ ተቕርቦ ነገር ብዙሕ ግዜ ሕጂ እዚ ናህና እንታይ ይሰምዕ መሲሉካ? ምንጭታትና ካብ ኣስመራ ሓቢሮምና ብሎ። ኣባና ኣብ ሞያዊ ጋዜጠኛና ትሰርሓሉ ኣሎ ኩነታት ነቲ ምንጪ ናትካ ትሓብኣሉ። እቲ ኤቲክስ ኦፍ ጆርናሊዝም ሕጂ ንሱ እዩ። ንምሳሌ ኣብ እግረ መገደይ ሓደ ግዜ ሓደ ዶኩመንት ሂብኒ፣ ሰክሬቲቭ ዝኾነ ዶኩመንት። ብዛዕባኡ ፓብሊሽ ጌርና ስጋብ ኣብ ፓርላማ ክትዓካ እዩ። ናይ ኤርትራ እዩ። ሕጂ እዚ ወዲ ነዚ ዘቐበለኒ ተጠውዩ ኣነ ካብ ስራሕ ከም ዘውፃኽዎ ክኸሰኒ ጀሚሩ። ኣነ ከዓ ምስ ብፃየይ በይነይ ኣይኮንኩን፣ ወዲ ሆላንድ ዝገበርናዮ መፅናዕቲ እዩ። እኳ ደኣ ካብ ስራሕ ከይወፅእ ሓቲትናሉ። ግን ንዚ ናይ መንግስቲ ሕጊ ስለ ዝኾነ ካብ ስራሕ ኣውፂኦሞ። ሕጂ ንዓይ ከምኡ ኢሉ ስለ ዝኸሰሰኒ ከጋልፆ ክእል። ግን እቲ ኤቲክስ ኦፍ ጆርናሊዝም ይኽልክለኒ። እቲ ምንጪ መታን ከይህሰ፣ እቲ ምንጪ ዝህበካ ከይህሰ ክትጥንቀቕ ኣለካ። ግና እቶም ሓለፍቲ ናይታ ሜድያ መን ምዃኑ እቲ ምንጪ ክፈልጡ ኣለዎ። ሕጂ ኣብ ራድዮ ኤረና እንድሕር ደኣ ንስኻ ከምዚ ከምዚ ኣለኒ እሞ ምንጪ ረኺበ በዚ ኢልካ ክትሕብሮ፣ ከተጋልፆ ነቲ ምንጪ ግርም ኣይፍቀድን ይኸውን። ምክንያቱ ኣብ ሓደጋ ከይኣቱ። መን ምዃኑ ግን እቶም ሓለፍትኻ ክፈልጡ ኣለዎም፣ ወይ እቶም ግሩፕ ጋዜጠኛታት ክፈልጡ ኣለዎም። ምክንያቱ ዘየሎ ሓሶት ክትዝርግሕ ኢኻ። ሓደ ወዲ ሆላንድ ምሳይ ዝነበረ ጋዜጠኛ ካብ ስራሕ ብኸምኡ ወፂ። ምክንያቱ ሓሶት ሓበሬታታት ሒዙልና መፅእ ነይሩ። ንኣምኖ ነይርና መጀመርያ። ድሓር ግን ተለኣኻ ብዛዕባ ሓደ ፖለቲካ ፓርቲ ሎሚ ክመፅእ እዩ፣ ፅባሕ ክመፅእ እዩ፣ ከምዚ ኢሉኒ፣ ከምዚ ኢሉኒ ተዘየሎ ኣብ ምንታይ ይልወጥ መሲልካ ከይተፈለጠ ሰብ ከምዚ ፓቶሎጂካል ላየር ብፍጥረት ዝሕሱ ኣብ ከምኡታት ክኣቱ ክእል። ሕጂ እዚ ናይ ሓበሬታ ምንጪ ኣለና፣ ካብ ኣስመራ ምንጪ፣ ካብዚ ከምዚ ኢሎምና ገለ ገለ ኣነ ኢለ ኣይኣምንን። እወ፣ ፅቡቕቲ ነጥቢ ምፅእካ ኣለካ። በታ ዘምፃእካያ ናይ መጨረሽታ ሕቶ ከምፅእ እየ። ሓደ እቲ ብዝወሓደ መጠን ምስዚ ዘሎ ሕጂ ትሪኦ ማለት ኣንተ ክትገልፅ ከለካ፣ ምስቲ ዘለኩም ብድሆታት ትሰርሖ ዘለኹም ቀሊል ኣይኮነን ትብል ነርካ። ሕጂ እቲ ሚኒመም ግን እቲ ብዝወሓደ እንሻሎ ክስገር ዘይብሉ ኤቲክስ እንታይ እዩ? ዋላ ከም ዘለናዮ ኩነታት ኮይኑ ከማንሲ ክስገር ዘይብሉ፣ ክንሰግሮ ዘየፀብቐልና ወይ ክሰግሮ ዘይብልና እንታይ እንታይ እዩ ምበልካ ንስኻ? ሓደ። ካልኣይ፣ ምንጪ ካብ ኣስመራ ክኸውን ካብ ዝተፈላለዩ ከባቢታት ይጥቀስ እሞ፣ ዝበፅሓና ምንጭታት ወይ ኣብ ውሽጢ ዘለዉ ናትና ሰባት ኢልካ ክግለፅ ከሎ እቲ ሰብ ንስኻ እውን ክትብል ፀኒሕካ ንኽኣምኖ የፀግመኒ እዩ ትብል ነርካ እሞ እቲ ሰብ ከዳ ከመይ ገይሩ ክኣምን ኣለዎ ወይ ከመይ ገይሩ ከረጋግፅ ኣለዎ ንናይ ፍጻሜታት ሓበሬታ ወይ ምንጪ እንተተባሂሉ ወይ ገለ ተባሂሉ ሲ እቲ ተራ ሰብ ሲ ነቲ ነገር ንምፅራዩ ወይ ነቲ ነገር ሓቂ ኢሉ ንምእማኑ ወይ ከዓ ንዘይምእማኑ ሲ እንታይ ሜላ ክገብር ኣለዎ? እንተዘየንዊሐልካ ሓንቲ ሕቶ ክውስኸካ እየ። ተዓዚብካዮ ከም ትኸውን ኢለ ዝግምቶ ኣብዚ ግዜ እዚ ሓደ ወገን ኣሎ ናይቲ ስርዓት ድምፂ በሎ ዜና በሎ ሓበሬታ በሎ ጠቕላላ ክሰምዕ ዘይደሊ ብጠቕላላ ማለት እዩ። ናቱ ደገፍቲ እዮም ተባሂሎም ዝእመነሎም እውን ኣብ ቃለ መጠየቕ እንድሕር መፂኦም ክሰምዖም ዘይደሊ ነታ ዘቕረበት ናይ ማዕከን ዜና ከዓ ዝነፅጋን ዝፅየናን ክፋል ሕብረተሰብ ኣሎ። በቲ ሓደ ወገን ከዓ ኣብቶም ተቃወምቲ ዝበሃሉ ንዝኸደ ደጋፋይ ኣዝዮም ዝፅየኑ ኣዝዮም ዝኹንኑ ወገናት ከዓ ኣለዉ። ሕጂ እዞም ክልተ ተፃረርቲ ወገናት ነቲ ሜድያ ነፃ ኮይኑ ከይሰርሕ እውን ዕንቅፋት ኣለዉ፣ ዕንቅፋት ኮይኖም ኣለዉ። ሕጂ እቲ ሜድያ ጥራይ ዘይኮነ እቲ ኢቲክስ ክሕልዎ ዘለዎ ሲ እቲ ህዝቢ እውን እቶም ኣብ ክልተ ጫፍ ዘለዉ እውን ነቲ ሞያ ካብ ዘይምርዳእ ክኸውን ይኽእል ወይ ከዓ ንሕና ጥራይ ክንረብሓልካ ኣለና ናትና ጥራይ ኢኻ ካብ ምባል እውን ክኸውን ይኽእል። እሶም እውን ነቲ ኤቲክ ንኸይሕሎ ተራ ኣለዎም እሞ ብዛዕባ እዚ እንታይ ትብለና? እወ ብዝሓለይ እታ ቀዳመይቲ ሕቶኻ በብሓደ ክደግመልካ። እታ ቀዳመይቲ ሕቶይ? እወ። እታ ቀዳመይቲ ሕቶይ እቲ ምንጪ ካብ ኣስመራ ካብ ኤርትራ መፅዩ ንክትኣምኖ የፀግመካ እዩ ንስኻ። ንስኻ ሕጂ ብፍልጠት ብተመክሮ ብኩሉ ስለ ዝመላእካ፣ ዝመላእካ እኳ ክብል ኣይግባኣንን እዩ፣ ግን ማለት ሲ እኹል ስለ ዘለካ ገምጋም ጌርካ ተኣምኖን ዘይተኣምኖን ግዜያትን ኣጋጣሚታትን ኣሎ። ዝበዝሕ ሰብ ግን ናይቲ ደጋፊና እዩ ዝብልዎ ወገን ዜና እንተኮይኑ ይኣምንዎ እዮም። ናይቲ ደጋፊና ኣይኮነን ምሳና ኣይኮነን ኢሎም ዘይኣምንዎ እንተኮይኑ ከዓ ኣይኣምንዎን እዮም። ሕጂ እንታይ ክገብር ኣለዎ ሰብ ንክኣምን ወይ ከዓ እንታይ ክገብር ኣለዎ ሰብ ንከፃሪ፣ እንታይ ክገብር ኣለዎ ሰብ ቁኑዕን ዘይቁኑዕን ሓቅን ዘይሓሶትን ንክፈሊ? እዚኣ ሓንቲ ነይራ። እወ፣ ሕጂ በዚ ምንጭታት ጥራሕ ዝበልካዮ ሲ ኣለዋ ሜድያታት ድሓን ከይጠቅስ ኣብዚ ናይ ኤርትራውያን ድሓን ሜድያ ንበለን ካልእ ከማን ሓሊፉስ ምስ ሓደ ኮማንደር ኣብ ደቡብ ናይ ኤርትራ የዛርቦ ኣለኹ ኢሉ ዘቕረቦ ኣሎ። ኮማንደር ናይ ኤርትራስ ካብቶም 50,000 ዝኸፍሉ ነበሩ ስድራ ቤታት ካብ እስር ቤት ኣውፅኦሞም ኢሉ የዛርቦ ኣሎ። ሕጂ እቲ ዘዛርቦ ዝነበረ ይፈልጦ እየ መን ምዃኑ። ኮማንደር ካብ ኤርትራ ኣይኮነን። ሕጂ ገሊኡ ሰብ ዝኣምን ኣሎ ከምዚ ክትብሎ ዝፀናሕካ። ኣነ ኣይትእመን ኣይብሎን እየ፣ ግን ካብ ተመክሮ ኣንደልሂፁ ባዕሉ ክመሃራ እዩ። ሕጂ ኣብዚ ግን እንታይ ኢና ክንገብር ዘሎና መሲሉካ ሽሻይ ሓወይ? እቶም ነፃ ናይ ዜና ማዕኸን እንፀምኦ ዘይሻራዊ ሓቂ መርሚሩ መምዩ ፀሚቑ ብንርድኦ መገዲ ህዝቢ ብዝርድኦ መገዲ ዘቕርብ ናይ ዜና ማዕኸን እንድሕር ንደሊ ኮይና ብግብሪ ነርእዮ። ሪኢኻ ንህዝቢ ነገልግል ይበሃል፣ ናይ ህዝቢ ግን ኣይኮነን። ህዝቢ ይውንነናን እንድሕር ህዝቢ ወኒንና እሞ ሓደ ካብቲ ኤቲክስ ናይ ጆርናሊዝም እንታይ መሲልካ? ኢንዲፐንደንስ። ኢንዲፐንደንስ ርእስኻ ምኽኣል፣ ነፃ ምዃን ካብ ዝኾነ ስልጣን፣ ካብ ዝኾነ ሃይማኖት፣ ካብታ ትኸደ ሃይማኖት እውን። ኣነ ሕጂ ክርስትያን ኮይነስ ናብ ቤተክርስትያን እንድሕር ዝኸይድ ኮይነ እሞ ኣብቲ ቤተክርስትያን ሕማቕ ነገር ተተፈፂሙ ናተይ ሓላፍነት ነታ ቤተክርስትያን ኣይኮነን። ብሕጋዊ ጉዳይ እንድሕር ኮይኑ ቤት ፍርዲ እዩ እዚ እቲ ጉዳይ። ኣነ እናረኣኹ ግን ብሕልፊ ከዓ ከም ጋዜጠኛ እንድሕር ኮይነ ስቕ ኢለ ክሽፍን ኣይክእልን። ሓላፍነተይ ንሓቂ እያ። ሓቂ መርሚርካ መሚኻ ምግላፅ እያ። ናይ ግድን እዩ እቲ ሰብ ከይህሰ ካልእ ማልእ ኩሉ እዚ ኣብ ግምት እቲኻ ግን ካብ ስልጣን፣ ካብ ፖለቲካ ፓርቲ፣ ካብ ሃይማኖት። ኣነ ሕጂ ሲ ክገርመካ መዋእለይ ናይ ዋላ ሓንቲ ፖለቲካ ፓርቲ ኣባል ኣይኮንኩን ኣብ ሆላንድ እናሓተቱኒ። ምክንያቱ እቲ ነቲ ኢንዲፐንደንት ኣይትኹን ኣይኮነን ኣለዉ ዝፈልጦም ጋዜጠኛታት ኣባላት ናይ ፖለቲካ ፓርቲ ኮይኖም ብፅፉፍ ከዓ ስርሖም ይሰርሑ። ግን ነፃ ክኸውን እንታይ ማለት እየ? ተፅዕኖ ክህልዎ የብሉን ካብ ዝኾነ ሓይሊ። እንድሕር ብተፅዕኖ ትኸይድ ኮንካ ሰብ ከምዚ ከይብለኒ ነዚ ኣየምፆን እየ። እንድሕር ደኣ ናይ መንግስቲ ኤርትራ ኣነስ መግለፂ ክህብ እየ ድላይካ ኢንተርቪው ከተግብረኒ ኢኻ ኢሉካ ንዓኻሲ እምቧእ ሓንጎፋ ኢልካ ተቐበሎ እየ ዝብለካ። ህዝቢ ዝኾነ ዓይነት ኮመንትታት ክህብ ይኽእል እዩ፣ ግና ክነግረካ መዓት ህዝቢ ክሪኣ እዩ ነታ ኢንተርቪው። ብዙሕ ህዝቢ ክሪኣ እዩ ነታ ኢንተርቪው፣ መዓት ህዝቢ፣ ብዙሕ ህዝቢ ክሪኣ እዩ ነታ ኢንተርቪው፣ ነታ ቃለ መሕተት። ስለዚ እቲ መምርሒና ቅኑዕ መንገዲ፣ ቅኑዕ ኣርእስቲ ሒዝና ክንከይድ ክንክእል ኣለና። ከም ምሳሌ ከምፃልካ ተፍቂድካለይ፣ ኣብ 1998 ውግእ ናይ ባድመ ምስ ተላዕለ፣ ብርጋደር ሜጀር ጀኔራል ኣብርሃለይ ክፍለ ቆንስል ነይሩ ኣብ ሆላንድ። ሕጂ ቀፃሊ ናብ ገዛ ድውል ነይሩ፣ ቀፃሊ ናብ ገዛ ድውል ነይሩ። ድሓር ደዊሉልካ ምስ በለትኒ በዓልቲ ቤተይ ክንደይ ግዜ ድውለሉ። ድሓር እንታይ ይብለኒ፣ ብክፍኣት ኣይኮነን በቲ ናቱ ተኣሽሙ፣ ግን እንታይ ይብለኒ፣ ኣበይ ጠፊእካ ስኻ ጋዜጠኛ ተባሂልካሲ እዚ ኩነታትና እባ ክትገልፆ ኢሉኒ። እሞ እንታይ ክብል ደሊኻኒ ኢለ፣ እወሩና እንድዮም ዘለዉ ኢሉኒ። እሞ ኣንታ ኣብርሃለይ ሓወይ፣ ኣነ ደኣ እሞ ኣብ ድምፂ ሓፋሽ መዓስ ኮይነ ትሰርሕ? ኣብ ናይ ሆላንድ ሜድያ ብናቱ ስርዓት ብናቱ ሕጊ ኩሉ ተፃርዩ ዝወፅእ ኢለ መሊሰሉ ክብለካ እየ። ተረዲኒ። ሕጂ ኣብዚ ናይ ውግእ ናይ ትግራይ እውን ሓንቲ ሜድያ ደሓን ኣይጠቕሳን እየ፣ እቲ ዘመሓላልፍ ዝነበረ ወዲ እንታይ ይብለኒ፣ እዚ ዝፀሓፍካዮ ሲ ቅኑዕ እዩ፣ ግን ከምኡ እተበልናስ እስኻትኩም ደገፍቲ ህግደፍ ይብሉና ኣለዉ። እሞ ደገፍቲ ህግደፍ ከይትበሃል እንድሕር ትፈርህ ኮንካ፣ ሓቂ ስለ ዝዘርጋሕካስ ደገፍቲ ህግደፍ ከይትበሃል ትፈርህ እንድሕር ኮንካ ተፅዕኖ ኣለካ ማለት እዩ፣ ነፃ ኣይኮንካን። ስለዚ ናህና መፀዋዕታ ከም ጋዜጠኛታት ነፃ ክንከውን ኣለና። ፅቡቅ። እታ ካልኣይቲ ሕቶ ዓንተይ ዘምፃእኽዋ፣ እቲ ትብሎ ዘለኻ መለክዒታት ኣብ ቦትኡ ኮይኑ ግን ምስ ናይ ኤርትራውያን ኩነታት፣ ምስ ዘለና ኩነታት፣ ምክንያቱ ከም ተወሳኺ ኣበርክቶ እዩ ደኣ ኣብ ሰብ ዘበርክት ዘሎ እምበር መዓልታዊ ዝሰርሐሉን መዓልታዊ ናብርኡ ዘካይደሉን ካልእ ስራሕ ኣለዎ ኩሉ ሰብ። ኩሉ ሰብ ክብል ኣይግባኣንን እዩ፣ ዝበዝሕ ሰብ። ሕጂ ሚኒመም ግን ክስገር ዘይብሉ እንታይ እዩ? ብዝወሓደ መጠንሲ እምበኣር ዋላ እውን ኣብ ከምዚ ኩነታት ኮይንኩም ትሰርሑ እንተለኹም ወይ ኣብ ከምዚ ኩነታት ኮንካ ይስራሕ ካብ ሃለወ፣ እዘን ነጥብታት ግንሲ ክስገራ ኣይብለንን ትብለን እንታይ እየን? ሓቂ፣ ንሓቂ ጥራሕ ጠጠው ክንብል ኣለና። ሓቂ ትኹን ሳንዳኻ፣ ናይ ኣቦይ ወልደኣብ ወልደማርያም መዝሙር እያ። ሓቂ ትኹን ሳንዳኻ። ብኣኣ ንመራሕ። እንድሕር ሓቂ ዘይኮይና ነገር ብምውድዳር ወይ ኣውፂና ንኽንበሃል ወይ ከዓ ከምዚ ዝቐረበ እዋን ዝሰማዕኽዎ ኣብ ሕምብርቶም ከም ዘለና ንኽፈልጡ ኢልና ኣውፂናዮ ምህዋኽ እዩ፣ ንርእስኻ መፍሸል እዩ። እታ ነገር ሓቂ ድያ ውፃእ፣ ሓቂ ኣይኮነትን ተትረፍካያ በልፀካ። ምክንያቱ ሓሶት፣ ደቂ ሆላንድ እንታይ ይብሉ ሲ፣ ሓሶት ኣፀቢቑ ከማን እንተጎየየ፣ ከም ንፋስ ከማን እንተጎየየ ሓቂ ተርክቦ እያ። ስለዚ ከይተሃወኽካ ምስራሕ፣ ምህዋኽ፣ ምቕልጣፍ ናይ ግድን እዩ፣ ተፅዕኖ ናይ ጋዜጠኝነት እዩ። ምስኡ ግን ኣብ ሓቂ ዝተመርኮሰት፣ እንደገና ዘይሻርነት፣ ብዝተኻእለካ መኸን ከዓ ብክልቲኡ ወገን። እንደገና ካልእ ሓስበሉ ከለኹ እዚ ናይ ሕጂ ነዚ ቃለ መሕተት ምስ በልካኒ ሲ፣ ዝተፈላለየ እቲ ትረሽሆልድ ነጊረካ እየ፣ ክሕለፍ ዘይብሉ ኣነ ኣብ ሓቂ እየ ዝብል። ናይ ክልተ ምስማዕ ከዓ ብዝተኻእለካ መጠን ናይ ክልተ ሰሚዕካ እቲ ምንጪ ከዓ ከመይ ጌርካ ከም ዝረኸብካዮ እቲ ሓበሬታ ክትገልፅ ኣለካ። ልክዕ ከምዚ ኣብ ሪሰርች፣ ናይ ኣካዳሚክ ሪሰርች ሲ ኩሉ። ኩሉ እቲ ሜተድስ እቲ ኩሉ ነገራት ተቕርበሎም ዶ? ንዓኣ ነታ ዘቕረብካሎም ተኸታቲሎም ከዓ ዘሴም ውፅኢት እዮም ሒዞም ዝመፁ። ኣብ ጋዜጠኝነት ከዓ ካብኡ ዝተፈለ ኣይኮነ። እንድሕር ደኣ እቲ ሓበሬታ ንምሳሌ ኣብ ሊባኖን ከይደስ ከምዚ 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 ኢሉኒ ኢለ ሒዘ መፅአ ሓደ ሚኒስተር ደው ኢሎም ካብዚ the same information ሒዞም ክመፁ ኣሎ። ስለዚ እቲ ምንጪ ስጋብ ዘይሃሰኻዮ፣ ስጋብ ኣብ ሓደጋ ዘየብፅሕኻዮ ክግለፅ ኣለዎ። ናብ ደገ ክግለፅ ተዘይክእሉ ከዓ ነቶም ሓለፍቲ ክፈልጥዎ። ምክንያቱ እዚ በባዕልኻ ኣብ መመደቀሲኻ መምሂዝካ ምንጭና ካብ ኣስመራ፣ ምንጭና ካብ ገለ ነቲ ህዝቢ ኣድኪምዎ፣ ነቲ ህዝቢ ኣድኪምዎ። ስለዚ ከምዛ ክብለካ ዝፀናሕኩ ብዕምቆት ዘለዎ፣ ብሚዛናዊ፣ ብሓቂ ከዓ እንደገና ምስኡ ክኸይድ ምስቲ ሓቂ ንሕልናና እሙናት ክንከውን ኣለና። ዋላ ኣብቲ ውሽጢ ናይ ጋዜጠኛታት ስራሕ እቶም ጋዜጠኛታት ተኣኪቦም ክሰርሑ ከለዉ እቲ መራሒኦም ከማን ምስ ሕሊንኦም ኣንፃር ዝኾነ ነገር እንድሕር ገይሮም ወይ ክገብሩ እንድሕር ኣዚዝዎም እምቢ ክብሉ ክኽእሉ ኣለዎም። ዝኾነ ይኹን ሳዕቤንሲ እምቢ ክኾኑ ክብሉ ክኽእሉ ኣለዎም። እንድሕር ደኣ ናይ ሕሊና ነፃነት ዘይብሎም ምብልላሕ ኣብቲ ኤዲቶርያል ክፍሊ ኣብቲ ናይ ጋዜጠኝነት ኣይመፅን። ሓደ መዓልቲ ብኸመይ ኣይነግረካን እየ ሕጂ ድሓን፣ ግን ብስራሕ ከድና ምስ ዳይሬክተር፣ ካሜራማን ምሳይ ኣሎ። ሕጂ ወረቐት ሂቦምና ኣብ ዝተፈላለየ ቦታታት ክንበፅሕ። ንዓይ ከለኹ ግን እቲ ዳይሬክተር ነቲ ካሜራማን ቅዳሕ ኢልዎ። ክቕዳሕ ዘይግብኦ እዩ። ተቃዊመያ፣ ርእሰይ ክንእድ ኢለ ኣይኮንኩን። ተቃዊመያ። እቲ ካሜራማን ኢሉ እዚ ኩሉ ዘምፀ ዘሎ ነጥብታት ንሃብቶም እየ ዝሰምዖ ኢሉ ኣይወፀን። እንታይ ምዃና ደሓን ካልእ ግዜ፣ ምክንያቱ ንደገ ክሃሲ ስለ ዝኽእል። ሕጂ ግን ንምንታይ ማለት እየ መሲልካ፣ ነቲ ብመጀመርያ ንሕለናና እሙናት ተኮይንና፣ ንሓቂ ከዓ እንተፅዒርና፣ ህዝቢ ውዒሉ ሓዲሩ ክሰምዓና እዩ። ፅቡቅ። እቲ ዕላል ናብ ናይ ኤርትራ ጉዳይ፣ ናብ ናይ ኤርትራውያን ኩነታት ስለ ዘዘንበልናዮ፣ ካብቲ ዘምፃእክዎ ሕቶታት ወይ ካብ ዝሓሰብክዎ ሕቶታት ቁሩብ እልይ ይብል ኣለኹ፣ ግን ግዜ ክወስደልካን እየ። ሕጂ እንታይ ሕቶ መፅያትኒ? ከም ትካል ደረጃ ናይ ውሕዳት ይኹን ናይ ብዙሓት ይኹን ብዘየገድስ፣ ከም ትካል ደረጃ ሕጂ ብምሉእ እቲ መስመር ስሒቱ ሓደ መንገዲ ዝሕዝ እንድሕር ኣሎ ኮይኑ፣ ወገናዊ እንድሕር ኮይኑ፣ ንሓደ ክፋል ጥራሕ እንድሕር ዝፅውዕ ኮይኑ፣ ንሓደ ክፋል እንድሕር ዘገልል ኮይኑ፣ ከም ትካል ደረጃ መን እዩ ዝሓቶ ንዕኡ? ሕጂ ንሕና እቲ ናይ ሃገር ሕግታት እውን ስለ ዘይብልና፣ እቲ ቅዋም እውን ኣብ መዓላ ስለ ዘይወዓለ፣ ብናይ ኤርትራ ወገን ክንሪኦ ከፀግም ይኸውን። ኖ፣ ፀገም የብሉን፣ ክንሪኦ ንኽእል ኢና እንተልካኒ፣ ኣየናይ ክፋል ናይ ሃገር እዩ ዝሓቶ? ማለት መንግስቲ ድዩ? መንግስቲ ግዜያዊ ተመሪፁ ኮፍ ስለ ዝብል ንሱ ይኮነ ዝሓትት፣ ንሜድያስ ካልእ ናይ ሕጊ ኣካል እዩ ዝሓቶ ዲኻ ክትብለኒ? ንኣብነት ኣብ ናይ ምዕራብ ሃገራት እንድሕር ከምኡ ኣጋኒፉ ኸ መን እዩ ዝሓትት? እቲ ዝዓበየ ትካል ናይ ሜድያ ሲ መን እዩ ዝሓቶ? መን እዩ ናብ ፍርዲ ክኸውን፣ ናብ ሕጊ ክኸውን ዘቕርቦ? ሕጂ ንምሳሌ ኣብ ሆላንድ ገለ ሽዱሽተ ስቴሽናት ኣለዋ። ሕጂ እዚኣተን ብምንታይ እየን ዝምወላ? በቲ ህዝቢ ዝኸፍሎ ቀረፅ፣ ካብቲ ህዝቢ ዝኸፍሎ ቀረፅ ይምወላ። ድሕሪ ነዊሕ እዋን እውን ናይ ኣድቨርታይዝመንት እውን ቁሩብ ኣታዊ ኣሎ። ግን ምስዘን ናይ ፓብሊክ፣ ናይ ህዝቢ፣ ብህዝቢ ዝውነና ኣይኮናን፣ ንህዝቢ ዘገልግላ፣ ኮመርሻል ኢንተረስት ዘይብለን። ዘይብለን። ምክንያቱ ኮመርሻል ብሮድካስቲንግ ኦርጋናይዜሽናት ከኣለዋና። እዚአን እቲ ፕሮግራም እናገበርካ፣ ከምዚ ሕጂ ቃለ መሕተት እናገበርካ ኣለይቲ ይቁረፅ ኣብ መንጎ እቶም ኣድቨርታይዝ ገብሩ ካምፓኒታት። ኤግዛክትሊ። እሳቶም ቆራርፁ፣ ካብኣቶም እየን ንሳተን። ኮይኑ ግን ንሶም እውን ዝሕልውዎ ኤቲክ ኣለዎም መስለኒ። ናይ ግድን፣ ናይ ግድን። ኖ፣ ኖ፣ ፅሩይ ዳርጋ ከም ናህና እምበር፣ ኖ፣ ፅሩይ። ግን ኣብ ምንታይ እየ ዝብለካ መን ውንነን እዩ። ሕጂ ንዓኣተን ነተን ኮመርሻል ካምፓኒታት ግደፈን። እዘን ናይ ፓብሊክ ግን ሓደ ናይ ሆላንድ ናይ ማሕበር ጋዜጠኛታት ኣሎ። እንደገና እቲ መንግስቲ ናቱ ስርዓት ኣለዎ። ኣብቲ ትሕዝቶ ናይቲ ፕሮግራም ነቕርቦ ኢዱ ኣየእቱን ፍፁም፣ ፍፁም ከእቱም ኣይክእልን። ጥራሕ ከም መበገሲ ሕጂ ንምንታይ እንታይ ይብሉ መሲሉካ 50,000 እንድሕር ኣባላት ኣለውኻ፣ ክኢላታት ጋዜጠኛታት ኣለውኻ፣ ብሕግ ስነ ስርዓት ጋዜጣ ትኸይድ ኮንካ፣ ናይ ተዋህዶ ቤተክርስትያን ንምሳሌ ኣብ ሆላንድ ዘላ ናታ ናይ ዜና ማዕኸን ክትጅምር ትኽእል እያ። ሞያዊ ጥራሕ ይኹን። ናይ እስላም ጀሚራ ነይራ፣ በቲ ድኹም ኣሰራርሓ፣ ሞያዊ ኣሰራርሓ ውድቀት፣ ናይ ፋይናንሻል ኮራፕሽን ካልእ ማልእ ተዓፅያ። ሕጂ ኣብዚ እዋን እዚ ክልተ ኣስፒራንት ኦምሩፕ፣ ኣስፒራንት ማለት ናይ ዜና ማዕኸን ንክኾና ተስፋ ዘለወን ዝበሃላ ክልተ ኣለዋና። ሕጂ ካብኣተን እቲ ሓንቲ ኦንኮሆርድ ኔደርላንድ ተሰሚዑ ዘይፍለጥ ናይ ሆላንድ እናበለ ቅድም ጋዜጠኛ ዝነበረ እዩ። ኣብ ኤርትራ እውን ከይዱ ነይሩ። ዓይኑ ተሃሪሙ መፂኡ ኣብቲ ውግእ ናይ ኦርሎኽ ናይ ውግእ ሪፖርተር እዩ ነይሩ። ሕጂ ንሱ ዝጀመራ ናብ የማናውያን ሓይልታት ስለ ዘድሃበ ኣንፃር ደቂ ወፃኢ ከምኡ ካብቲ ሕጊ ወፃኢ ነገራት ክገብር ጀሚሩ። ኣብቲ ፕሮግራሙ ራሲዝም ዘለዎ ናይ ዘርኢ ናይ ካልእ ከቕርብ ምስ ጀመረ ክልተ ግዜ 50,000 ተቐፂዖም። ሕጂ መበል ሳልሳይ እንድሕር ተገይሩ ክትወፅእ ኢኻ ኢሎም ኣለዉ። ኣብቲ ትሕቲ እቲ መንግስቲ እንታይ ኣለዎ መሲልካ፣ ናይ ሜድያ ኮመሳርስ ኣሎ። እዚኦም ኩሉ ነገራት ናይቲ ሜድያ በቲ ምስቲ ሜድያ ኤቲክስ ዝኸዱ ኣለዉ ዶ ይከታተልዎ እዮም። ርእሱ ዝኸኣለ ግሩፕ እዩ። ብመንግስቲ ዝምወል ኮይኑ እቲ ሚኒስተር ናይ፣ ምክንያቱ ሜድያ ኣብዚ ዓዲ ኣብ ትሕቲ ናይ ሳይንስ ናይ ኤጁኬሽን ሚኒስተር ናይ ሳይንስ ናይ ኤጁኬሽን ካልቸር፣ ምክንያቱ ብሜድያ በተን ፓብሊክ ብዙሕ ናይ ካልቸር ነገራት እውን ስለ ዝቐርብ፣ ናይ መስሓቅ፣ ናይ ሙዚቃ፣ ናይ ትምህርቲ። ንምሳሌ ኣብ ናይ ኤርትራውያን ብዙሕ ዝሰኣን እንታይ መሲልካ፣ ቋንቋና ፖለቲካ ጥራሕ ኮይኑ። ስለምንታይ ናይ ቆልዑ ትምህርቲ ዘለዎ ሃሁ ዝመሃረሉ ሲ ኣብ ኤሪሳት ድዩ ኣብ ራድዮ ኤረና ድዩ ኣብ ካልእ ዘይጅመር? ክንደይ መንእሰያት እቶም ሓደሽቲ ዘለዉ ቋንቋኦም እናተማሃሩ ብዙሕ ነገራት ክመሃሩ ክእሉ እዮም። ብትምህርቲ ኣብዚ ስለ ዝኸውን ኣብ ትሕቲ ሚኒስትሪ እዩ። እዚ ሚኒስትሪ ሕጂ እንታይ ይገብር? ኮመሳርያት ፋንደ ሜድያ ዝብልዎ ኣሎ፣ ናይ ሜድያ ኮመሳርስ፣ እዚ ይከታተል። ብተወሳኺ መታን ነቲ ተኣማንነት ናይ ጋዜጠኝነት ተባሂሉ ዳርጋ ነፍሲ ወከፍ ናይ ዜና ማዕኸን ናይ ሆላንድ ሬድዮ፣ ቴሌቪዥን፣ ፅሑፍ ኦምቡድስማን ዝብልዎም ኣለዉ፣ ወይ ከዓ ኦምቡድስፍራው፣ ናይ ኦምቡድስ ሰብኣይ ወይ ሰበይቲ ኮይኖም ናቶም ሰራሕተኛታት ኣለውዎ። ሕጂ ህዝቢ ክሲ ከቕርብ ይኽእል እዩ። ሓደ ናብ ማሕበር ጋዜጠኛታት ክሲ ከቕርብ ይኽእል፣ ድሕሪ ኣነ ተጋግየ ናብዞም ኮሚሳርያት ፋንደ ሜድያ ከቕርብ ይኽእል፣ ናብቲ ኦምቡድስማን ኦምቡድስፍራው ኣብታ ሜድያ ብኣዩ ከዓ ዝጅመር ኩሉ ግዜ። ዋላ ሕጂ ናብቲ ማሕበር ጋዜጠኛታት እንድሕር ኬድካ እንታይ እዮም ዝብሉኻ? ቅድም ናብታ ሜድያ ሰዲድካ ዶ? ናብቲ ጋዜጠኛ ሰዲድካ ዶ? በዚ በዚ ተጋጊኻ እሞ ኣርማ ኢልካዮ ዶ? እንድሕር ደኣ ከእርማ ደይ ፍቓደኛ ኮይኑ እቲ ክሲ ናብቶም ማሕበር ጋዜጠኛታት ከይዱ። ማሕበር ጋዜጠኛታት ሪኦም ነቲ ጋዜጠኛ በዚ በዚ ተጋጊኻ ክብልዎ ክእሉ ወይ ኣይኮነን። ከምዚ እናበለ እዩ ዝኸይድ። ጋዕ ቤት ፍርዲ እውን ዝኸይድ ጉዳያት ኣሎ። ሕጂ እዚ ትካላት እዚ ንሕና ስለ ዘይብልና እዞም ኣብ ዲያስፖራ ዘለና ጋዜጠኛታት ብምርድዳእ ነዚ ዝጠቅም ነገራት ክትከል ይከኣል። ምክንያቱ ኣምላኽ መስገን እኹላት ለባማት ኣለዉ፣ እኹላት ምሁራት ኣለዉ ኣብ ደገ። ነዚ ግን ከመይ ጌርና ቅኑዕ ሓበሬታ ብመንግስቲ ኤርትራ እውን ቅኑዕ ሓበሬታ እንድሕር መፅዩ ናይ ሃገርን ናይ ህዝብን እዩ። ኣብ ዓተከሌዛን ዓብ ግድብ ተሰሪሑ እንድሕር ተባሂሉ ሲ እንታይ እታ ዘይትሕበራ ምክንያት ሓበሬታ እዩ። ኣብ ባህላይ ትርዳእ ኣለካ። ከምቲ ናይቲ መንግስቲ ጌጋ ሓበሬታ ስለ ዝኾነ ትሕብር ዘለካ ብዛዕባ ህዝብኻን ብዛዕባ ኤርትራ ከዓ እንድሕር ዳ ቅኑዕ ነገር መፅዩ ትሕብር። በዚ እዩ ከዓ ኣብዚ ግዜ እዚ ዘሎ ብድሆ ግን ብኸመይ ይስገር ሃብቶም? እቲ ብድሆ ሕጂ ክነግረካ እየ። እሺ። እቲ ንዓኻ ፈለው ዝገብረካ፣ እቲ ንዓኻ ዝከታተለካን እንድሕር ናይቲ ዝፀልኦ ዘሎ መንግስቲ፣ ዝፀልኦ ዘሎ ውድብ፣ ዝፀልኦ ዘሎ ኣካል ዜና ኣምፂእኻ ናቱ ኣባልነት ካባኻ ስሕብ፣ ናቱ ኣባልነት ካባኻ ስሕብ፣ ሰብስክራይብ ገይሩ እንድሕር ነይሩ ንሱ ይኣልዮ፣ ገንዘብ ዘዋፅእ እንድሕር ነይሩ ከዓ እሱ ምምዋል የቋርፆ ማለት እዩ። ሕጂ ከም ሰብ ከዓ እቲ ትካላት ናይ ሜድያ ከዓኒ ኣታዊ ክህልዎ ስለ ዘለዎ በዚ ነገር ምስ ተኾለፈ ፈትዩ ከይፈተወ ኣሚኑ ከይኣመነ እቶም ፈለው ዝገብርዎ ሰባት ንክሕጎሱ ብዙሕ ነገር ክገብር ከዓ ንርኢ ኢና። እዚ ኸ ብኸመይ ክፍታሕ ኣለዎ? እቲ ሰብ ድዩ ንቕሓቱ ክብርኽ ዘለዎ ዋላስ እቲ ትካል እዩ ብርእሰ ተኣማንነት ብዘለዎ ትሑት ዓቕሚ ነተን ትብለን ዘለኻ ናይ ሓቂ መሳርሒታት ሒዙ ክኸይድ ዘለዎ? እንታይ ክኸውን ዘለዎ? ሪኢኻ ሓደ ካብቲ ናይ ኤቲክስ ናይ ወይ ኤለመንትስ ኦፍ ጆርናሊዝም ሲ ነፃ ክትከውን ኣለካ፣ ተፅዕኖ ክህልወካ ይብሉን ተባሂሉ። ሕጂ ብገንዘብ ገይሩ እንድሕር ደኣ ዘፈራርሃኒ ኮይኑ ወይ ብሎክ ገይሩኒ ወይ ከዓ ኣንፍሬንድ ገይሩኒ ወይ ካብታ ስቴሽን ገንዘብ ኣይህብኒ ኢሉኒ ሲ ፅቡቅ ፅናሕካ እዩ ዝብሉ። ተዘየሎ ሕልናይ ክሸይጥ። እንድሕር ሕልናይ ሸይጠ ከዓኒ ኣብ መጨረሽታ እንታይ ክኸውን? ሓሳበይ ተረዲእካ ኣለኻ? ምክንያቱ ባህ ዘብሎ ንክሸጠሉ በዓል በለስ ኣይኮንኩ ወይ ሸያጢ ዘይትውን ኣይኮንኩ። ኣብ ባህላይ ትርዳእ ኣለኻ? እዚ ሞያ እዩ ተባሂልና፣ ናይ ሕልና ጉዳይ እዩ ተባሂልና፣ ብዘይ ሻርነት ናይ ክልተ ድምፂ ሰሚዕኻ ነቲ ህዝቢ ሓበሬታ ሪኢኻ። ሕጂ ከም ዝበልኩኻ ተባታቲንኩም ስለ ዘለኹም እምበር በቲ ብዙም ካልእ ካልእ እውን ቀፃሊ ርክባት እናገበርኩም እንታይ ኣሎ ርእስቲ፣ እንታይ ተቕረብና ሓይሽ፣ ንህዝብና እንታይ ይጠቅም፣ ኖ በዚ ጥራሕ ኢና ከነቕርብ ቀሪብና ቀኒና እሞ ብካልእ ከተቕረብና ለውጢ ኸ እዚታት እዚታት ኢልካ ተመያይጥካ እቶም ግሩፕ ኢኹም ትውስንዎም መጨረሽታ። ህዝቢ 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 ንብል፣ ንህዝቢ ደኣ ነገልግል እምበር ንህዝቢ ደደው ኢልና ሓቲትና ኣይኮንናን ፕሮግራም ንገብሮ። ባህላይ ትርዳእ ኣለኻ? ናይ ግድን እዩ፣ ከምኡ እዩ። እቶም ኤዲተርስ ዝስምዖም ዝሰምዕዎ ዘጋጥሞም ሪኦም እዮም ወይ ብዘንበብዎ ሪኦም እዮም ነቲ ጉዳይ ዝገብርዎ። እዚ ቅቡል እዩ። ኣብ መጨረሽታ ግን ኣነ እንታይ ዝኣምና ኣለሃኒ መሲልካ፣ ኣብ ሓቂ እንድሕር ደኣ ረጊፅካ ውዒሉ ሃዲሩ ህዝቢ ክመፀካ እዩ። ኣይምሰልካ እዚ ሪኻ እንታይ ይኸውን መሲልካ፣ ብዙሕ ግዜ ትሪኦ ኣብ ፀርፊ በቃ ኣብ ባእሲ ዘለዎ በቲ ዩቱብ ብዙሕ እዮም ዘእትዉ። ንኸምኦም እዮም ከዓ ዝከታተልዎ። ሕጂ እሞ ንዕኦም ስለ ዝከታተልዎም ሲ ንሕና ናብኡ ገፅና ንኺድ፣ ንሕና ብካልእ ንትከል፣ ብካልእ መገዲ ንኺድ፣ ብቅንዕና በቲ ጋዜጠኝነት ንኺድ። ህዝቢ ሽዑ ውዒሉ ሓዲሩ እቲ ኣየፅግብን እዩ ዝሪኢኻ። እቲ ናይ ሓሶት ማይ ውዒሉ ሓዲሩ ስለ ደየፅግብ ናብቲ ናይ ሓቂ ማይ እዮም ክምለሱ። ፅቡቅ። ሕራይ፣ ናብ ናይ መጨረሽታ ገፅና ኢና ንኸይድ ዘለና። እስኻ ብፍላይ ከም ተመክሮኻ ሓንቲ መልሲ ክትነግረኒ ኢኻ፣ ሓፈሻዊ ኸዓ። እቲ ሕቶ እንታይ እያ? ከም ጋዜጠኛ ክትፅሕፍ ከለኻ ኮነ መደባት ከተቕርብ ከለኻ ናይ ውልቅኻ ርእይቶ ብሜላ ኮነ ብስውር ኮነ ብገለ ኮነ ተሕልፍ ዶ? ክትሕልፍ ተፈቲካ ኸ እንተረኺቦሞ ኸ የሕልፍዎ ዶ? መሰልካ እንዲ ሓሳብካ ክትገልፅ ኢሎም ድዮም ዘሕልፍዎ? ዋላስ እዚስ ናትካ ርእይቶ እዩ ናትካ ስምዒት እዩ ኢሎም እዮም ዝኽልክልዎ ወይ ከዓ ደጊምካ ክትሪኦ ከም ዘለካ ዝገብሩ? እንድሕር ከምኡ ዝገብሩ ኮይኖም እስኻ ኸ ናፅነትካ ይንፈግ ዶ ኣሎ ዋላስ ኣይንፈግን ዘሎ? እዚኣ ሓንቲ ኮይና ኣብ ሓደ ትካል ከም ትብሎ ዘለኻ እንዳስራሕካ ከለኻ ኣብ ናይ ውልቅኻ ናይ ፌስቡክ በሎ ትዊተር በሎ ካልእ በሎ ክትገልፅ ከለኻ ኸ ነቲ ናይ ትካል ኣካይዳ ትሕልዎ ዲኻ ዋላስ ነፃ ኮንካ ኢኻ ከም ድሌትካ ትፅሕፍ? ቅኑዕ፣ ፅቡቅ ሕቶ። ሕጂ ኣብታ መጀመርያ ዝበልካያ ንክመፅእ፣ መሰረት ሓንቲ እዚ ናይ ጋርዲያን ጋዜጠኛ ቀደም ማንቸስተር ጋርዲያን እያ ትበሃል ነይራ። ንሱ እንታይ ኢሉ መሲሉካ? ቻርለስ ፕሬስዊች እዮም ዝብልዎ ስኮት፣ "Comment is free, but facts are sacred." ሕጂ ዜና ከተመሓላልፍ ከለኻ ዜና እዩ፣ ኣብ ሓቂ ጥራሕ ኢኻ ትምርኮስ፣ ኣብ ፋክት ጥራሕ ኢኻ ትምርኮስ። ርእይቶ ክትብ ድሕር ኮንካ ናቱ ዝተፈለየ እዩ። ሕጂ ኣነ ኣብ መፅናዕቲ ከም ዘለኹ ነጊረካ ነይረ ዓንቲ ወይ ክንዘራረብ ከለና። ሕጂ ኣብቲ ፌስቡክ ንሰብ ነቲ ሓሳብ ዝብድህ ኣርእስትታት ክፅሕፍ ከለኹ ናተይ ርእይቶ እዩ። ሪፖርት ኣይኮንኩን ዝገብር ዘለኹ፣ ከምዚ ከምዚ ተፈፂሙ ኢለ ኣይኮንኩን። ኣብኡ ሲ ርእይቶይ ምዃኑ ንኩሉ ግሉፅ እዩ። እንድሕር ሓበሬታ ኮይኑ ወይ ካብ ካልኦት ሼር ዝገብሮ ኣለኹ ኮይነ ከዓ ኣብኣ ይገልፃ እየ። ኣብ ውሽጢ እቲ ብሮድካስቲንግ ኦርጋናይዜሽን ክኸውን ከሎ ግን ሙሉእ ብሙሉእ ከም ጋዜጠኛ እየ ዝሰርሕ። ምክንያቱ እቲ ናይ ኮመንት ዝበሃል ክፍሊ ንበይኑ እዩ። ከምቲ ዓንተይ ዝበልኩካ ሕጂ ብሕልፊ ጋዜጣታት ናይ ኦፒኒየን ክፍሊ ኣሎ፣ ኤዲቶሪያል ቦርድ ኣሎ። ናብኡ ሕጂ ሓተታ፣ ኤግዛክትሊ ሓተታ ዝብልዎ ኣሎ። ናይታ ኒውስፔፐር ይኸውን ሓንሳ ሓንሳ፣ ሓንሳ ሓንሳ ከዓ ካብኣ ዝተፈልየ። ሕጂ በዓል ኒውዮርክ ታይምስ ዝተፈላለዩ ፀቢቑ። እቶም ኤዲቶሪያል ቦርድ ምሁራት እዮም፣ ኣስተውዒሎም ተመራሚሮም ጋዜጠኛታት ዝነበሩ እዮም። ርእይቶታት ይሕልፉ። ህዝቢ መታን ክካታዕ ካብ ህዝቢ ዝመፀ እውን። ናተይ ርእይቶ እዩ ኢለ ቦታ የብለይን። ኣብ ሬድዮ ይኹን ኣብ ቴሌቪዥን ከቕርብሲ ኣይክእልኒ፣ ኣይክእልኒ። እቲ ፕሬዘንተር ዘቕርብ እውን፣ ኣነ ፕሬዘንት ስለ ዘይገብር፣ እቲ ፕሬዘንተር ዘቕርብ እውን ናቱ ርእይቶ ክህብ ኣይክእልን። እቶም ሪፖርተርስ ዘለዉ ኣብ ስራሕ ኩለን ይኹን ኣብ ካልእ ከቕርቡ ይክእሉን እዮም። ርእይቶም ከቕርቡ ይክእሉን እዮም። ምክንያቱ ህዝቢ ናይ ርእይቶም ኣይኮነን ዝፅበ ዘሎ ሰብ። እንታይ ተፈፀመ እዩ። እንታይ ተፈፀመ ከዓ በርበረን ጨውን ከይነስነስካ ከምታ ዘላታ ዝተፈላለየ ሳይደስ ኣብሪህካ ከተቕርብ ኣለካ። ናትካ መሰል እንታይ እያ? ትሕፅሮ ኣለካ ተገዲድካ በቲ ናይ ሰዓት ግዜ። ስለትቕየድ፣ ስለትቕየድ። እወ፣ ስለትቕየድ ዝተወሰነ ሰዓታት ኢኻ ተመሓላልፍ። ግን ኣብዘን ዝተወሰነ ሰዓታት ባላንስድ ዝኾነ ሚዛናዊ ዘይሻራዊ ኣብ ሓቂ ዝተመርኮሰ ብካልኦት ቸክ ክግበር ዝከኣል ክምርመር ዝከኣል ኢኻ ከተቕርብ ዘለካ። ካልኣይቲ ሕቶ ሓቲትካ ነርካ ምስ ኣስዒብ ኣቢልካ። እወ፣ ሕጂ ንስኻ ኣብ ናይ ውልቂ ናትካ ክትፅሕፍ ከለኻ ኮነ ኣብ ናይ ውልቂ ናትካ ከተካፍል ከለኻ ትኽተሎ ነገር እንታይ እዩ? እቲ ሞያ ኣብ ቦትኡ ኮይኑ ናይ ውልቅኻ ስለ ዝኾነ ግን ትኽተሎ ነገራት ኣለካ ድዩ? ካልኦት ኣካላት ከ ነቲ ናይ ውልቅኻ ርእይቶ መፂኦም እዚ ስኻ ብውልቅኻ ትህቦ ዘለኻ ርእይቶ ሲ ነዚ ትካል ይፀልዎ ኣሎ ክብሉኻ ዝኽእሉ ዶ? እዚ ኸ ከመይ ምትእስሳር ኣለዎ ወይ ከመይ ትፈላለዮ ንስኻ? እታ ኣነ ዘውፆ ወይ ርእይቶ ክህብ ከለኹ ኣብ ጋዜጣ ሕጂ ንምሳሌ ድሕር ፅሒፈ ብዚ ናይ ዓዲ ይኹን ኣብ ሓሬት መን ምዃነይ ኣብ ታሕቲ ፅሕፈሉ እየ። እሞ ከዓ እዚ ርእይቶ እዚ ናተይ ምዃኑ ነቲ ዝሰርሓሉ ትካል፣ ነቲ ዝሰርሓሉ ዩኒቨርሲቲ፣ ነቲ ገለ ከም ዘይውክል ንርእሰይ ወኪለ እዛረብ ከም ዘለኹ። ምስቲ ስርሐይ እንድሕር ዝጋጮ ኮይኑ እቲ ሓላፊ ስራሕ ክፅዋዕኒ ክመኽረኒ እዩ፣ ክምዕደኒ እዩ፣ ጠጠው ከብሎ ክሓተኒ እዩ። ምስቲ ናይቲ ስራሕ ተፃራሪ እንድሕር ኮይኑ ዓላማ ናይ ግድን ናይ ግድን። ምክንያቱ እንድሕር ደኣ ሻራ መገዲ ርኢኻ ሓደ ነገር ኣሎ ኣብ ናይ ኤርትራ ሕጂ ቁሩብ ድፅግም ሙሉእ ብሙሉእ ስለ ዝተዓፅወ ሓቲትካዮም እውን ስለ ዘይተሓባበሩ እሞ ከዓ ጋዜጠኛታት ብዘይ ሕግን ፍርድን ስለ ኣጥፊኦሞም ዘለው ብዛዕባኣቶም መታን ከይርስዑ ካልኦት እሱራት እውን ዘውፅኦ ኣሎ። እዚ ከውፅእ ከለኹ ግን በደል የብሎምን ኣይኮንኩን ድብል ዘለኹ። እንታይ ደኣ ፍርዲ ይርከቡ፣ ፍትሒ ይርከቡ። ናይ ጋዜጠኝነት ስራሕ ከዓኒ ኣብ ሓቂ እንድሕር ተመርኪስካ ንሱ ስለ ዝኾነ ንሱ ምስኡታት ዝጋጮ ኣይኮነን። ጥራሕ ኣነ ሻራ ክወስድ የብለይ። ሓሳበይ ተረዲእካ ኣለኻ? ሕጂ ተመሊስካ እንድሕር ሓቲትካኒ ፍትሒ ክኸውን ኣብ ኤርትራ ይደልየ፣ ግን ብሓቂ ካብ ሓቂ ወፃኢ እንተኮይኑ ተመሊሱ ከም ዝጎድኣና ስለ ዝፈልጥ ብዘይ ፕሮፓጋንዳ ብዘይ ሓሶት ሓልዮት ነቲ ህዝብን ነቲ ሃገርን ርኢኻ እሞ ከዓኒ ነቲ ኩሉ ህዝቢ ዝጥርንፍ ክኸውን ኣለዎ። ምክንያቱ ሓደ ሓላፍነት ካብቲ ኤቲክስ ናይ ጋዜጠኝነት እንታይ ድዩ መሲልካ? ተፃዋርነት ክንፈጥር ኣለና። ዝተፈላለየ ርእይቶ ብሓንሳእ ክኸይድ ከም ዝኽእል ጋዜጠኝነት ብሓቂ እንድሕር ሰሪሑ ውግእ ኣይኮነን ዘምፅእ፣ እንታይ ደኣ ሰላም እዩ ዘምፅእ። ምክንያቱ ዝተፈላለየ ርእይቶ ሰብ ዝኾነ ሕጂ ኣባና እንድሕር ኣብ ናይ ኤርትራ እንድሕር ርኢኻዮ ሲ ኩናማ ዕድል ክረክብ ኣለዎ ርእይትኡ ክህብ፣ ጀበርቲ ርእይትኦም ክህቡ ዕድል ክረኽቡ ኣለዎም። ካቶሊክ፣ ጴንጤ፣ ኣስላም፣ ተዋህዶ ኩሎም፣ ዓፋር ብምልኦም እቶም ትሽዓተ በሎ። እንድሕር ደኣ ኣብ ውሽጦም ዘሎ ዘሰክፎም እዚ እዩ ኢሎም ርእይቶኦም ክህቡ ኮይኖም ፍሪደም ኦፍ ኤክስፕሬሽን ሓቢርካ ኢኻ ሽዕኡ እንታይ እዩ ዘፀግሞ ዘሎ ኢልካ ናብ መፍትሒ ትኸይድ። ስለዚ ሓደ ካብቲ ሓላፍነት ናይ ጋዜጠኝነት ድማ እንታይ እዩ? እቶም ጋዜጠኛታት ጥራሕ ዘይኮነሲ እቲ ህዝቢ ርእይትኡ ክልእኽ እሞ ክስማዕ እሞ ፎርም ከምዚ ባይቶ ወይ ዓውዲ ዝተፈላለየ ርእይቶታት ዝኽየደሉ ቦታ ክፈጥር ክኽእል ኣለዎ ጋዜጠኛ። ፅቡቅ። እንድሕር ደኣ ወዲእካ ኮንካ ካልእ ሕቶ የብለይን። ነዊሕ ሒዘካ ኣለኹ፣ ግን ኣገዳሲ ዛዕባታት ስለ ዝነበረ ኣብዚ ግዜ እዚ ከዓ ብዝተፈላለየ ምክንያታት ውጅብርብር ተፈጢሩ ስለ ዘሎ ንምንፃር፣ ንምብራህ፣ ንምዝኽኻር ዝኣክል ኢና ነዚ ዛዕባታት ተንኪፍናዮ ዘለና። እኹል ኣይኮነን። ካልእ ግዜ እውን ተመሳሳሊ ዛዕባ ክንትንክፍ ግባኣና እዩ። ንሎሚ ግን ኣነ ወዲአ ኣለኹ። ትብሎ ርእይቶ እንተለካ፣ ለበዋ እንተለካ ክሰምዓካ መጨረሽታ። የቐንየለይ ሽሻይ፣ ሬድዮ ኤሬና ብጣዕሚ የመስግነካ። ስለዚ ንዓይ ዘብልሕ ምዝርራብ እውን ሓንቲ ክብላ ዝደሊ እንታይ እያ፣ እንድሕር ደኣ ሞያ ናይ ጠባሓይ ወይ ሓኪም በሎ ዘይትፈልጥ ኮንካ ነታ ሞያ ዘይምቕራባ ዝበለፀ። ምክንያቱ ነታ ኸራ ዘይመሓዛ። ዘይመሓዛ። ምክንያቱ ጉድኣት ኢኻ ተብዝሕ። ሕጂ ክትከል ከሎ ሓደ ነገር ድማ ዕላምኡ ከፅሪ ኣለዎ። እቲ ንዕኡ ዝኸውን ትካላት ከዓ እቲ ኢንስቲቱሽናት ኣብ ቦትኡ እንድሕር ኣሎ ንፋስ ክብርትዕ ከሎ ንቕንቕ ኣይብልን። ኣብ ውሽጢ ፀገማት ክመፅእ ከሎ እቲ ስቴሽን ኣይዕፆን። ኣባና ሕጂ ሲ ኣብ ክንደይ ባእስታት ኣሕሊፈ መሲሉ ካብ ተመኩሮይ ኣብቲ ውሽጢ ሜድያታት ሓደ ባእስና ኣብቲ ስክሪን ተራእዩ ኣይፈልጥን። ዋላ እዞም ሪፖርተርስ ትርእይዎም ከመሓላልፉ ከለዉ ኣብቲ ፕራይም ታይም ሲ ቅድሚ ናብኡ ምሕላፎም ክንደይ ባእስታት ኣሎ፣ ክንደይ ምግጫዋት ኣሎ። እታ ቴሌቪዥን ምስ ተወልዐት፣ እታ ሰዓት ምስ መፀት ግን ፕሮፌሽናል ገፅ ኣብኣ ትረአ። ፀገም ኣለካ ብውሽጢ ትፈትሖ። ኢንስቲትዩሽን እንድሕር ኣለካ፣ ትካል እንድሕር ኣለካ፣ ነቲ ናይቲ ኮንፍሊክት ዝመፅእ ኣፈታትሓ ኣብ ቦትኡ ኣሎ። ሕጂ እቲ ህዝቢ ነቲ ነፃ ናይ ዜና ማዕኸን እንተዝፀምኦ፣ ኣክንዲ ናይ ሰልፈይ ሰልፍኻ፣ ግሩፐይ ግሩፕካ ኮንካ ምብኣስ፣ ህውከት ምግባር፣ ኣብ ሞያዊ ዝኾነ ጋዜጠኝነት ናብኡ እንተዘድህብ እሞ ነተን ቁሩብ ከምኡ ዓይነት ዘርእያ ዘለዋ ደጊፉ፣ እታ ኤሪሳት እውን ዝረዳድኡ ተኮይኖም ከምኡ ተረዳዲኦም ዝኸድሉ መገዲ ተዝገብሩ ክብል እዩ። የቐንየልና። ኣነ እውን ትምኒተይ ከምኡ እዩ። ንኤሪሳት ብዙሕ ኣበርክቶ፣ ዓቢ ኣበርክቶ ስለ ዘለዎም፣ ብሕጂ እውን ክህልዎም ስለ ንደሊ፣ እቲ ናቶም ህላወ ኣገዳሲ ስለ ዝኾነ፣ እቲ ዘሎ ሽግር ተፈቲሑ ናብ ኣየር ክምለሱ ኣነ እውን ትምኒተይ ክገልጽ ዝፈቱ። ኤረና እውን ከምኡ ከም ትኣምን እፈልጥ እየ። ንስኻ እውን ሰናይ ትምኒትካ ስለ ዝገለጽካ ኣመስግነካ። የቐንየለይ ዝሓወይ። ሰላም ምሸት ንዓኻ። ኩሉ ኣሳልጦ ይሃብኩም። ኣምላኽ ይመስገን። ንኹልና። ቻው። ኦኬ።